ኣምላኽ ይመስገን። ሎም መዓልቲ ንሪኣ ኣብዚ ኣርእስቲ ንሪኦ ዘለና ብኣምላኽ ዝርከብ ምጽንናዕ እዩ ዝብል ማለት እዩ። ብኣምላኽ ዝርከብ ምጽንናዕ። ንሕና ከም ህዝቢ ይኹን ከም ክርስትያናት ይኹን ከም ናይ ምድርና ነገር ሓሲብና ዘኪርና ክንርኢ ከለና፣ ከም ህዝብና ገይሩ ምጽንናዕ ዘድልዮ፣ ከም ህዝብና ገይሩ ተስፋ ዘድልዮ ህዝቢ ኣብዚ ዘመን እዚ ዘሎ ኮይኑ ኣይስምዓን። ብኩሉ ኤርያታት ንርኢ ከለና ምጽንናዕ ዘድልየና ህዝቢ ኢና ማለት እዩ፣ ብኩሉ ነገራትና ማለት እዩ። ስለዚ እቲ ምጽንናዕ ዝርከብ ካበይ እዩ ድሕር ዳልና፣ ካብ ኣምላኽ እዩ ዝርከብ። ብኣምላኽ ዝርከብ ምጽንናዕ ናይ ብሓቂ ምጽንናዕ እዩ። እግዚኣብሔር መጸናንዒ ኣምላኽ እዩ። ጎይታ ይባረክ። ነግሽ ትማሊ ኣብ ናይ ደቂ ኣንስትዮ ኣገልጊልኪ፣ ሓፍትና ነግሽ ትማሊ ኣገልጊላ ዝነበርክን ተኸታቲልክን ክትካልኽን፣ ኣነ ኸዓ ኣብ ገዛ ክሕባእ ስለ ዘይነበረኒ ኣብቲ ኣኼባ ይነበርኩ፣ ግን ተሓቢአ ግን ሰምዕ ነይረ ማለት እዩ። ጎይታ ይባረክኪ። ጽቡቕ ዝኾነ ቃል ኣምላኽ፣ ጽቡቕ ጸጋ ርኢና ማለት እዩ። ስሊኡ ኸዓ ንእግዚኣብሔር ኣምላኽ ይመስገን። ካብ ኣብ ማእኸልና ዘለዋ ኣሓትና ድማ ከምዚ እግዚኣብሔር ክጥቀመለን ኣብዚ ምብጻሕኻ እግዚኣብሔር ጸጋ እዩ እዚ ማለት እዩ። ጸጋና እዩ ተኻፊልና እሞ ኣምላኽ ይባረክኪ ነግሽ ሓፍትና፣ ተባረኺ። ክትጅምር ከላ ብዛዕባ ምጽንናዕ ምስ ጀመረት ንዳሕራይ ኢለ ኣሃ ኢለ ማለት እዩ። እሞ እዛ ቃል ሎመዓልቲ ተዋሂባትና ዘላ ናይ ብሓቂ እያ ማለት እዩ። ንጽባሕ ዝኸውን ዝጸናናዕ ሰብ ኣሎ ማለት እዩ። ምጽንናዕ ዘድልዮ ሰብ ኣሎ ማለት እዩ። ኣብ ማእኸልና ማማ ሙሉ፣ ማማ ብስር ኣብ ሓሳብ ኣለዋ። ኩላትና ዳሕራይ ክንካፈል ስለ ዝኾንና፣ ብኡ እግረ መገደይ ከዓኒ ንዑ ዝኸውን ተስፋ፣ ንዑ ዝኸውን ቃል፣ ንዑ ዝኸውን ምጽንናዕ ከዓ ኣለና ማለት እዩ። መንፈስ እግዚኣብሔር ብመን ገይሩ ከም ዝሰርሖ ኣይንፈልጥና፣ ግና ምጽንናዕ የድልየን ማለት እዩ። እግዚኣብሔር ይመስገን። ምክንያቱም ዝተሰብረ ልቢ፣ ዝሓዘነ ልቢ ዘጸናንዖ መን እዩ? ዝተሰብረ መንፈስ ዝጽግን መን እዩ? እግዚኣብሔር እዩ። ስለዚ ኣምላኽ ይመስገን። ብኣምላኽ ዝርከብ እንታይ? ምጽንናዕ። ሕጂ ተኸታቲልና ክንሪኣ ዘላትና ምዕራፍ ኣላ ማለት እዩ። ኣብ ካልኣይ ቆሮንቶስ ቀዳማይ ምዕራፍ እንዳረገ እዋ እዛታ ጥቕሲ ኣብኣ ክንከይድ ኢና። ቀዳማይ ቆሮንቶስ ሳልሳይ ምዕራፍ። እዩ ድጅምር ዘሎ ማለት እዩ። እሺ። ክጅምር ከሎ ይብል ኣሎ ካብ ቁጽሪ 3፣ ኣምላኽ ኣቦ ጎይታና የሱስ ክርስቶስ ኣቦ ምሕረትን፣ እንዳጸቐጥካ ፓስተር፣ ዳብ ግበር፣ ክሊክ ግበር። ኦኬ፣ ሳይንስ ኣላ። ኣምላኽ ኣቦ ጎይታና የሱስ ክርስቶስን ኣቦ ምሕረትን ኣምላኽ ኩሉ ምጽንናዕን ኢሉ ይባረኽ ኢሉ ማለት እዩ። ኣምላኽ ይመስገን። እንታይ እዩ ኣምላኽ ኢሉ ማለት እዩ? ኣምላኽ ማለት እቲ ኩሉ ዝመልኽ፣ እቲ ኩሉ ዝኽእል፣ እቲ ኩሉ ዝሰኣኖ ዘየለ፣ ዝጨንቆ ዘየለ፣ ኣብ ልዕሊ ኩሉ ከዓ ሓይሊ ዘለዎ፣ ኣብ ቅድሚኡ ከዓ ክቐርብ ዘይኽእል ነገር። በቃ ኣምላኽ ማለት ሲ ገለገለ ብዛዕባ ኣምላኽ ክትንትንዎ ከለዉ ሰባት እንታይ ይብሉ ስኒ፣ በዚ ናይ ኬሚስትሪ ወይ ከዓ ኣብዚ ብዙሕ ፍልጠት የብለይን፣ ግን ምስ ሓደ ንዕልል ነርና ሲ ኣምላኽ ማለት ትሪኦ ሕዳ ኮንካ እዞም ኤሌመንትስ ኣለዉ፣ ንሳቶም እንዳተዘርግሑ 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 ዘርግሑ ዝኸዱ እሞ መትሓዚ ዘይብሎም ዝኾኑ፣ ኣምላኽ ከዓኒ በቃ ሓያል እዩ፣ መትሓዚ ዘይብሉ ዓቢ ኣምላኽ እዩ። ሕጂ ብኻልእ ስእልስ ኣርእየኒ ማለት እዩ። እግዚኣብሔር ሓያል እዩ፣ ዓቢ ኣምላኽ እዩ። ነዚ ኣምላኽ እዚ ዝጨንቆ ነገር ዋላ ሓደ የለን። ኣብ ቅድሚኡ ሲ ዘይምክኽ ነገር የለን። ኣብ ቅድሚኡ ዘይርታዕ ነገር የለን። ኣብ ቅድሚኡ ሲ ጠውጠው ዝብል ስኒ የለን። ዓቢ ኣምላኽ እዩ። ስለዚ እዩ ሙሴ እንታይ ኢሉ? ኣብ ቅድመይ ጠጠው ክትብል ሲ ኣይትኽእልን ኢኻ። ንዓይ ድሕሪ ርኢኻንስ ብህይወት ክትነብር ኣይትኽእልን ኢኻ ኢልዎ ማለት እዩ። ስለዚ እዚ ኣምላኽ እዚ እዩ እዚ ኣምላኽ ዝበሃል ዘሎ ማለት እዩ። ኣምላኽ ኩሉ ዝኽእል ኣምላኽ፣ ሰማይን ምድርን ዝፈጠረ። ሰማይን ምድርን ክበሃል ከሎ ሕጂ እዚ ንሪኦ ዘለና ሰማይ ደይረኣይ ነገር ብዙሕ ነገር እዩ ኣብኡ ዘሎ። ንሕና ዘይንፈልጦ ብዙሕ ነገር እዩ ዘሎ። ብዙሕ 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 ፍጥረታት እዩ ዘሎ። ነዞም ኩሎም ሰማያት ዝፈጠረ ኣምላኽ፣ ዓቢ ኣምላኽ፣ ኩሉ ግዜ ከዓ ዝፈጠረ ኣምላኽ፣ ኩሉ ግዜ ሓድሽ ነገር ዝገብር ኣምላኽ ንሱ ይብለና ኣሎ ማለት እዩ። ኣቦ ጎይታና የሱስ ክርስቶስ፣ ኣቦ ጎይታና የሱስ ክርስቶስ። የሱስ ክርስቶስ ካብ ማርያም ዝተጠንሰ፣ ካብ ማርያም ዝተወልደ፣ ኣብዚ ምድሪ እዚ ብዙሕ ትምህርትን ተኣምራትን ዝገበረ፣ መከራ ዝሓለፈ፣ ኣብ መስቀል ዝተሰቕለ፣ ዝሞተ፣ ዝተቐብረ፣ መይቱ ዘይተረፈ፣ ንሓይሊ ሞት ስዒሩ ዝተንስአ፣ ኣብ የማን ኣምላኽ ከዓ ዝተቐመጠ፣ እንደገና ከዓ ተመሊሱ ዝመልስ ንዕኡ ኣቦኡ ኣምላኽ ማለት እዩ። ሕጂ ዕቤቱ እንዳረኣናዮ፣ ንኣምላኽ ዕቤቱ እንዳረኣናዮ ብዝኸድና መጠን፣ እንዳተገልጸልና ብዝኾነ መጠን፣ ዕቤት እግዚኣብሔር ብዝረኣናዮ መጠን፣ ነገራት ከዓኒ ኣብ ቅድሚ ኣምላኽ ንኣሽቱ ኮይኖም ክረኣዩና እዮም ማለት እዩ። እቶም ዝኸብዱና፣ እቶም ዘይንኽእሎም ዝመስል፣ ዘይስገር ዝመስል፣ ዘይሓልፍ ዝመስል፣ ኣይ እዚ ነገር እዚ ኣነ ኣይክእሎን እየ፣ ኣብዚ ነገር እዚ ኣምላኽ ኣይክእሎን እዩ፣ ወይ ከዓ ክንሓስብ ንኽእል ኢና ከምኡ። እዚ ነገር እዚ በቃ ኣምላኽ እዚ በቃ እንድዒ ንብሎ ነገራት፣ ኣብኡ ኣምላኽ ዓቢ እዩ። ስለዚ ኣምላኽ ኢልዎ ኣቦ ጎይታና የሱስ ክርስቶስ፣ ነዚ የሱስ እዚ ኣቦኡ ዝኾነ፣ ነዚ መድሓኒና ዝኾነ ኣቦኡ ዝኾነ፣ ነዚ በጃና ዝሞተ ኣቦኡ ዝኾነ፣ ነዚ ሓጢኣትና ክሓጽብን ሓጢኣትና ዋጋ ክኸፍል ኢሉ ኣብ መስቀል ዝተሰቕለ የሱስ ክርስቶስ ኣቦኡ ኣምላኽ። ቀጺሉ ኣቦ ምሕረትን ኢሉ ማለት እዩ። ስለዚ ኣምላኽና እንታይ ኢና ንብሎ ዘለና? ናይ ምሕረት ኣምላኽ እዩ። ብሓለፈ ግዜ ክንዘራረብ ከለና እንታይ እዩ? ምሕረታት ኢልዎ ማለት እዩ። ብዝተፈላለየ ዓይነት መገዲ ክንሓልፍ ከለና፣ ብዝተፈላለየ መገዲ ካብ ንውለድ ጀሚርና ሓደ ክልተ ኢልና ድሕር ደኣ ጀሚርና ክንጽብጽብ፣ ዝሓለፍናየን መገድታት ኩለን ድሕር ደኣ ርኢናየን፣ ዝሓለፍናዮ ጉዕዞ ድሕር ደኣ ርኢናዮ፣ ተመሊስና ድሕር ደኣ ርኢና፣ ክንደይ ሓደጋታት ሓሊፍና? እስኪ ክንደይ ሓደጋታት ወጺኹም? ኣነ ካብ ብዙሕ ሓደጋ፣ ዳርጋ ኣርባዕተ ሓሙሽተ ዓበይቲ ሓደጋታት፣ ናይ ሞት ሓደጋ ካብኡ ወጺኤ። ምሕረት እግዚኣብሔር፣ ናይ ኣምላኽ ምሕረት እዩ። ኩላትና ንሕሰብ፣ ኩላትና ንዘክር፣ ኩላትና በይን ሓሊፍና ንርኣዮ እሞኒ ናይ እግዚኣብሔር ምሕረት ንዕኡ እንታይ ክንገብር ክኢልና? ክንነብር፣ ደው ክንብል ኣኽኢልና ማለት እዩ። ኣምላኽ ይመስገን። እንታይ እዩ ኤፊ ሓወይ? ኦኬ። ምትርጓም የድልያ ድዩ? ኣቢ ሓወይ፣ ጎይታ ይባርክ። ስለዚ ኣምላኽ እንታይ ኢና ዘለና? ኣምላኽ ምሕረት እዩ። ናይ እግዚኣብሔር ምሕረት ዓቢ እዩ ማለት እዩ። ካብ ምንታይ እዩ ዝተላዕለ እዩ እግዚኣብሔር ዓቢ ምሕረት ዘለና? ዓቢ ኣምላኽ ስለ ዝኾነ። ስለዚ ደይምሕሮ ነገር የለን። እግዚኣብሔር በቃ መሓሪ ኣምላኽ እዩ። ምሕረቱ እዩ ደው ኣቢልና ዘሎ። ምሕረቱ እዩ ጸጉ ኣብዚሕልና ጠጠው ኢልና ዘለና። ብዝሓለፍናዮ መገዲ ኩለን፣ ብዝተጓዓዝናዮ መገድታት ኩለን ናይ እግዚኣብሔር ምሕረት ደው ኣቢላና፣ ደው ኣቢላና፣ ደው ኣቢልና ኣሎ። ስለዚ ኣምላኽና ኣቦ እንታይ እዩ? ኣቦ ምሕረት። ኣቦ እንታይ ማለት እዩ? መመንጨዊ ማለት እዩ። ምንጪ። ስለዚ ኣቦ ጎይታና የሱስ ክርስቶስ ክንብል ከለና፣ የሱስ ክርስቶስ ካበይ ወፂኡ? ካብ ኣምላኽ፣ ካብ ውሽጢ ኣምላኽ ዝወፀ። የሱስ ክርስቶስ ደጊኡ ሰብ፣ ውሽጡ ግና እንታይ? ኣምላኽ። ስለዚ እዚ ኣምላኽ እዚ እንታይ ኮይኑ ማለት እዩ? የሱስ ክርስቶስ ቃል ነበረ ኢሉ፣ እዚ ቃል ወፂኡ እንታይ ኮይኑ? ስጋ ኮይኑ ኣባና ከዓኒ ተራእዩ ማለት እዩ። ስለዚ ኣቦኡ ንየሱስ ክርስቶስ እንታይ ይገብሮ? መመንጨዊ ኣቦ ማለት እዩ። ኣቦ ክንብል ከለና ምንጪ ምሕረት ክመፅእ ከሎ እንታይ እዩ? ምንጪ ካብ ናይ ምሕረት መን እዩ? ኣምላኽ እዩ። ካብ ውሽጢ ኣምላኽ ዝወፅእ ናይ እግዚኣብሔር ምሕረት፣ ኣምላኽ ምሕረተኛ ኣምላኽ እዩ። ቀፂሉ ኣምላኽ ኩሉ ምጽንናዕ። እታ ኩሉ ትብል ዘላ ገለ ትርጉም ኣለዋ። ኩሉ፣ እስከ ኩሉ ንበል። ኣምላኽ ደየጸናንዖ ነገርሲ ወላ ሓደ የለን ማለት እዩ። ኣምላኽ ይመስገን። ብመከራ ይተሓለፍ፣ ብሓዘን ይተሓለፍ፣ ብኩሉ መገዲ ይተሓለፍ። ኣብ መከራ ናይ ህዝብና ይኹን ናይ ምድርና ይኹን ኩሉ ስቓይ ዝሕለፍ ዘሎ፣ ኣመንቲ ዝሓልፍዎ ዘለዉ ዘበለ ኩሉ ናይ ኣምላኽ ምጽንናዕ ኣብኣቶም እንታይ እዩ? ኣሎ እዩ። ዝገርም። ካባና ንላዕሊ ናታቶም ምጽንናዕ ይብርትዕ። ስለምንታይ? ኣብ ብርቱዕ መከራን ዘለዉ። ንሕና ዋላ ሓንቲ መከራ ኣይተተንከፍናን። ክንድዚኣ ትኸውን ሓዊ ንደድናን። ክንድዚኣ ነገር። ንሳቶም ብሓዊ ዝሓልፉ ዘለዉ ግን ናይ ኣምላኽ ምጽንናዕ ኣብኣቶም ኣሎ እዩ። ጳውሎስ ስለምንታይ እዩ ከምኡ ኢሉ እንዳተንተንናዮ፣ እንዳረኣናዮ ክንከይድ ኢና ማለት እዩ። ኣምላኽ ይመስገን። ስለዚ ኣምላኽና እንታይ እዩ? ኣምላኽ ኩሉ ምጽንናዕ። እስከ ኣምላኽ ኩሉ ምጽንናዕ ንበል። ስለዚ ዘይተጸናናዕናዮ ነገር ኣሎ ሕር ደኣ ኮይኑ ኣምላኽ ኩሉ ምጽንናዕ እዩ። ክንጸናናዕ ኢና። ከጸናንዓና እዩ ኣምላኽና። ኣብ ንኸሮ ዘበለ ብዝተጸናንዐ መንፈስ፣ ብዝተጸናንዐ መገዲ፣ ብዝተጸናንዐ ህይወት፣ ህይወትና ኩሉ፣ ናብራና ኩሉ ናይ ምጽንናዕ ህይወት። ሰባት ንብልና ኩሉ ግዜ ንዛረቡ ማለት እዩ። ሰባት ንዓኺ ሪኦም፣ ንዓኻ ሪኦም ክጸናንዑ ብምርኣዮም ጥራይ። ምኽንያቱ ንስኻ ዝተጸናናዕኻ ሰብ ስለዝኾንካ፣ ጽንዓት ስለ ዘለካ፣ ብርታዐ ስለ ዘለካ፣ ብኣምላኽ ዝበርታዕኺ፣ ብኣምላኽ ዝተጸናናዕኺ ስለ ዝኾንኪ፣ ሰባት ክርእዩ ከለዉስ ኣብዚ ሰብ እዚ ምጽንናዕ ኣሎ ይብሉ ማለት እዩ። ኣብዚ ሰብ እዚኣሲ ምጽንናዕ ኣሎ ኢሎም ገዛ ይመጹኻ። ስለምንታይ እዮም ንገዛ ዝመጹ? ስለምንታይ እዮም ብሓለፈ ናብ ማማ ምስ ከድና ከምኡ እተን ገዛ ወሊዕናስ ድሕሪ ዳ ጠፊኣ እታ ገዛስ በቃ ጽልምት ትብለና ልብና ኢልና። ስለምንታይ? ናብኣ ክኸዳ ከለዋ እንታይ ይኾና? ስለ ዝጸናንዓ፣ ምጽንናዕ ስለ ዝረኸባ፣ ሓጎስ ስለ ዝረኸባ፣ ሰላም ስለ ዝረኸባ፣ ኣብ ኣባይትኹም ኣትዮም ኣብ ኣባይትና መጺኦም ሰባት ዕረፍትን ምጽንናዕን ክረኽቡ ኣለዎም። ስለምንታይ? እቲ ናይ ምጽንናዕ ኣምላኽ ኣባኹም ስለ ዘሎ፣ ኣባና ስለ ዘሎ፣ ኣብ ኣባይትና ስለ ዘሎ። ክብሪ ንኣምላኽ ይኹን። እሞ እዚ ኣምላኽና፣ ኣምላኽ ናይ ምንታይ? ኣምላኽ ኩሉ እንታይ? ምጽንናዕ። ኩሉ ኢልዎ በቃ። ደየጸናንዖ ነገርሲ የለን። ኣብ ኩሉ መከራ ትሓልፎ፣ ኣብ መገዲ ትሓልፍዮ ዘበለ ኩሉ ኣምላኽ መጸናንዒ እዩ። ደው የብለካ በቃ። ነገራት ከሎ ደው ትብል፣ ተጸናኒዕካ ጠጠው ትብል። ከመይ ጌርካ ከምዚ ኢኻ ትሓልፎ ዘለኻ? ኣምላኽ ኩሉ ምጽንናዕ ምሳይ ስለ ዘሎ። ከመይ ኢሉ እዚ ይሕለፍ ኣለዎ? ከመይ ኢልካ በዚ እንዳኸድካ ከለኻ? እዚ ነገር እዚ ምሳኻ ከሎ፣ እዚ ነገር እዚ እንዳተጓዓዝካዮ ከለኻስ ከመይ ኢልካ ትስሕቕ ኣለኻ? ከመይ ኢልካ ትሕጎስ ኣለኻ? ኣምላኽ ኩሉ ምጽንናዕ ምሳይ ስለ ዘሎ። ኣምላኸይ ናይ ኩሉ ምጽንናዕ ስለ ዝኾነ። እታ ኩሉ እስከ ንበላ፣ ኣብኣ እታ ፍልይቲ ነገር ኣላ፣ ኣብኣ ኩሉ ኢልዎ ማለት እዩ። ብመገዲ ሞት፣ ኣፍ ደገ ሞት ሪኣ ማማ ምሉ፣ ሪኣቶ ንዕኡ ደው ኣቢልዋ ዘሎ ግን ኣምላኽ እዩ። ኣምላኽ ኩሉ ምጽንናዕ። ስለ ዘጸናኒዓ፣ ስለ ዘጸናንዓትና። ኣምላኽ ይመስገን። ኩላትና ክነእቱ ንኽእል ኢና። ኩላትና ነናትና ዝሓለፍናዮ ክነእትዎም ንኽእል ኢና። ኣብ ውሽጢ፣ ኣብ ኣርእስቲ ክነእትዎም ንኽእል ኢና። እግዚኣብሔር ኣብዚ ጸናኒዕኒ፣ ኣብዚ ጸናኒዕኒ፣ ኣብዚ ጸናኒዕኒ፣ ኣብዚ ጸናኒዕኒ። ንኣሕዋት እንዳ ቀዳማይ እንዳመስከርኩሎም መጽእ ነይረ። ናይ ሓወይ መርድእ ምስ መጸኒ፣ ምንኣሰይ ሓወይ ሞት በቃ ብቴሌፎን እየ። እወ በቃ ሓውኻ ተረዲኤ መርድእ መጺኒ ማለት እዩ። ኣብ ቴሌፎን ክርኹምሽ እየ ለብኣ ከለኹ። ሕጂ ስረይ እናውፃእ ከለኹ ምሕረት እያ ትዛረብ ነይራ፣ ምስ ኣቦኣ እያ ትዕልል ነይራ። ሕጂ ኣነ ከዓ ክዳነይ ይቕይር፣ በቃ ትረብሸ እያ ዘለኹ ውሽጠይ፣ እንታይ እየ ክሰምዕ? ብዙሕ መልእኽቲ ይፀኒሕና ኣብቲ ገዛ። እታ ሓንቲ ስረይ ወፅያ፣ እታ ሓንቲ ስረይ ከዓ ተሪፋ። እወ ተሰዊኡ ምስ ሰማዕኹ ረኹም እሺ ኢለ ሓደ ስረይ ወፂኡ ሓደ ተሪኡ ዘሎ። ኣብኡ ኮይነ በቃ ኣውያት ገለ ብኻት ገለ ምስ ተጀመረ ሲ፣ ብልሳን ተመሊአ በቃ ብልሳን መፂኡ ጸሎት ኣትየ። ኦ ሃሌሉያ ኢለ ጀሚረ። ዋ du bist nicht normal ትበሃል ኣብ ከምዚ ኖ ሓዘን ናይ ሓውኻ ሰሚዕኻ das ist nicht normal ja verrückt ዝበሃል ኣብዚ ዓዲ ማለት እዩ። ስምዑ መን እዩ ከምኡ ገይርዎ ድሕር ኣምላኽ ምጽንናዕ፣ ኩሉ ምጽንናዕ ኣብ ኩሉ ይኣቱ ኣምላኽ። ኣብቲ ዘይከኣል ዝመስል ክትጸናናዕሉ ኣይክእልን እየ። ውይ እዚ ነገር እዚ ድሕር ሰሚዐዮ እናበልና ዝፈራህናዮ ነገር ሲ ኣብኡ ኣትዩስ የጸናንዕ። በቃ ድሕሪ ሕጂ ኣይጸናናዕን እየ ዝብልናዮ። ድሕሪ ሕጂ ናተይ ነገር በቃ ኮይኑ እዩ፣ ኣኺልዎ እዩ። ህይወተይ ኣብዚ ተጀሚሩ ኣብቲ ግን ክውዳእ እዩ። ድሕሪ ሕጂ ኣይቅጽልን እዩ፣ ቀጻልነት የብሉን ትብል ሰብ ኣለኻ ድሕሪ ደኣ ኾንካ ቃል እግዚኣብሔር ከምዚ ይብለካ ኣሎ፣ ኣምላኽ ኩሉ ምጽንናዕ እዩ። ትጸናናዕ ኢኻ፣ ክትጸናንዕ ኢኺ። ኣምላኽና ኩሉ ምጽናዕ እዩ። ኣምላኽ ኩሉ ምጽንናዕ። ህዝብና ክጸናናዕ እዩ፣ ምድርና ክጸናናዕ እያ። ናይ ምጽንናዕ ዘመን ክመጸልና እዩ። ኣምላኽ ኩሉ ምጽንናዕ ስለ ዝኾነ ንሕና ክርስትያናት ኢና። ናይ ኣምላኽ ነገር ጉዳይና ከዓኒ ምስ መን እዩ? ምስ ኣምላኽ እዩ። ኣብ ምድርና ዝኸይድ ልቅነ ዝቐነየ ሓሸውየ ገለ ርኢና ኢና። ኩሉ ብዙሕ ነገር ከይዱ ማለት እዩ። ክገርመኩም ንሕናስ መጠቀምቲ ንፖለቲካውያን ኮይንና፣ ምክንያቱ ዘርጊሕና ገለ መለ ብዙሕ ሰብ ተዛረብና። ያ ኣምላኽ ኩሉ ዝፈልጥ ኣምላኽ እንድዩ። ኩሉ ዝርኢ ኣምላኽ እኳ እዩ። ኣብ ውሻጠ ኮንካ ኢኻ ትጽሊ። ስቕ ኢልና በቃ ንኽስታይ በቃ ንህቦም ነፋልስ ገለ ሂብና ዝርግሕ ገለ ገለ። ኖ፣ ከምዛ ትማሊ ክስታይ ነበረት ጸሊና ምሽ ቀዳም ዜና ክንሰምዕ ኢና ደይለኩም ሰሚዕና። ቀብሪ ኮይኑ ተፈጺሙ። እቲ ዘቐነየና ማለት እዩ። ነገር ረፍ ኢሉ። ሕጂ ሓደ ሓደ ግዜ ንሕና ጉዳይና ምስ ኣምላኽ ክኾን ኣለዎ። ከመይ እዩ ኩነታት ገለ መስመርና ምስ እግዚኣብሔር። ዓለም ትዛረቦ፣ ሜድያ ትዛረቦ፣ ትዝርግሖ ገለመለ ገለመለ ኣብ ሽታ እንዳሃልተን ምጥንቃቕ የድሊ እዩ። ንሕና መንፈሳውያን ኢና፣ ብመንፈስ ነገር ብመንፈስ ቅዱስ ኢና ተመሪሕና ንኸይድ። ዘይኮነ ነገር ብዙሕ ነገር ክዝረብ ይክእል እዩ። ኣስተውዒልና መሚና ኣጽሪና ክንከይድ ይግባኣና እዩ። ስለዚ መጻወቲ ፖለቲካውያንን ንሰይጣን መጻወቲ ኣይንጠቀመሉ። ፖለቲካውያን ንሰይጣን ዝጥቀመሎም ብሓጺሩ። ድሕሪኦም እንታይ ኣሎ ተባሂልና ኣለና? ሰይጣን ኣሎ። ብቐዳይ ክንመሃር ከለና ሰይጣን ኣሎ ብድሕሪኦም። ንሕና ግን መንፈሳውያን ኢና፣ ብመንፈስ ቅዱስ ኢና መርሚርና ክንከይድ ዘለና። እቲ መንፈሳዊ ሰብ ንኹሉ እንታይ ይገብር እዩ? ይምርምር። መርሚርካ ትኸይድ። ከይመርመርካ ስኢልካ ሓሸውያ ኣይንጻወት ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ኦኬ፣ እምበኣር እንታይ ኢልና ኣለና ማለት እዩ? ኣምላኽ እንታይ ኢልና ኢና? ኩሉ ምጽንናዕ እዩ። እዚኣ ሎመዓልቲ ሓንቲ ነገር ክትተርፈልና ደልየ ዘለኹ፣ ኣምላኽ ኩሉ ምጽንናዕ እዩ። ስለዚ ገለ ነገር ክመጽእ ከሎ፣ ኣሃ፣ ናይ እግዚኣብሔር ምጽንናዕ ክርኢ እየ ማለት እዩ ኢልና ክንሕዞ ኣለና። ገለ ነገር መከራ ዝመስል፣ ደሰንብድ ነገር ወይ ከዓ ገለ ዜና ገለ ክመጽእ ከሎስ፣ ኣሃ፣ ናይ እግዚኣብሔር ምጽንናዕ ክርኢ እየ ማለት ኢድ እግዚኣብሔር ኣብ ኩሉ ነገር ክትገብር እያ ትኣቱ ስለ ዝኾነት። ኢድ እግዚኣብሔር ደይተኣተወ ቦታ የለን። ናይ እግዚኣብሔር ነገር ደይኣተወ የለን። በቃ ተወዲኡ። ሲኦል እኳ ይወሪዱ ንሓይልታት ሰይጣን ንኩላቶም እንታይ ገይርዎም? ኣስተሓፊርዎም፣ ባዶ ገይርዎም። ሰፈሮም ኩሉ ሒዞም ዝነበሩ ስልጣናት ብምሉእ ገፊፉ እኳ ይብለካ። ዋው! ባዶ ገይርዎም። ስለዚ እዚ ኣምላኽና እዚ ዘተኣማምን ኣምላኽ እዩ። በቃ ኣምላኸይ እስከ ንበል። መተኣማመኒ ኢኻ። ይኣምነካ። ክብሪ ንኣምላኽ ይኹን። እሺ፣ ንቐጽል ፓስተር። ቀጺሉ እንታይ ይብል ኣሎ? በቲ ንርእስና ካብ ኣምላኽ ንጸናናዕሉ ምጽንናዕ ይብል ኣሎ። ሕጂ ጳውሎስ እዩ ዝዛረብ ዘሎ። ንርእስና ብምንታይ ኢና ንጸናናዕ? ቀያሕ ኣላ ምሽ? ብመን? በዓል ጳውሎስ ብመን እዮም ዝጸናንዑ ነይሮም? ብመከራ ይሓልፉ ነይሮም ዶ ይሓልፉን? ከቢድ ዝኾነ መገዲ ሓሊፎም ዶ ይሓለፉን? ብመን ግን ይጸናንዑ ነይሮም? ንሕና በቲ ካብ ኣምላኽ እንጸናናዕሉ ምጽንናዕ ኢሉ ማለት እዩ። ስለዚ ብኣምላኽ እዮም ዝጸናንዑ ነይሮም። ነገር ክመጽእ ከሎስ ናይ ኣምላኽ ነገር መጺኡስ ኣጸናንዕ ብሎም ኣጆኹም ይብሎም። ኣብ ቤት ማእሰርቲ ክኣትዉ ከለዉ በረስ በቃ ናይ እግዚኣብሔር ምጽንናዕ ስደው ኣብሎም። ምስክርነት ንሰምዕ ኢና። ካብ ቤት ማእሰርቲ ዝወፁ ገለ መለ ክምስክሩ ንሰምዕ ኣለና፣ ሰሚዕና እውን ኣለና። ሕጂ ኣብኡ ሲ ትገርም፣ ብመከራ ንሓልፎ እቲ ቁስሊ ገለ ኩሉ እናረኣይዎ ሲ እቲ ቃንዛ ይሕምም ኢላ እታ ቆልዓ፣ እታ ጓል። እቲ ቃንዛ ኣለዎ። ዋ መከራ እኮ በቃ ኣይትፈልጥ፣ ንዓ እኮ ኣይትብሎን ኢኻ ንመከራ። ንዓ በጃኻ ኢለካ ሓሳብ ገለ ምሳይ ቀኒ ሓደ ሰሙን ገለ መለ ኣይትብሎን ኢኻ፣ ኣይትምጻኒ ኢኻ ትብሎ። ግን መጽዩ፣ ስቓይ መጽዩ፣ ቁስሊ መጽዩ፣ ቃንዛ መጽዩ፣ ጸልማት ኣሎ፣ ብዙሕ መገዲ፣ ብዙሕ ነገር፣ ቤት ማእሰርቲ ንኺድ እሞ ናብኡ ንኺድ፣ ንዑናይ ንኺድ። ኢማጂን ንእተው ኣብኡስ ውሽጥና ግንሲ ንጸናናዕ ነርና ኢላ። በቃ ብርቱዕ ምጽንናዕ ግን እንታይ ነይሩ? ነይርና፣ ኣምላኽ ይመስገን ትብል ነይራ። ሰለስተ ኣርባዕተ ግዜ ይኸውን ደጋጊመ ሰሚዐ ኣለኹ። ምክንያቱ የድልየኒ ስለ ዝኾነ። ኣብኡ ንጸናናዕ ነርና ኢላ። ኣብኡ ዝነበረ ሓጎስ ኢላ፣ ኣብኡ ዝነበረ ሰላም፣ ኣብኡ ዝነበረ በቃ ናይ ኣምላኽ ምጽንናዕ ግን ይገርመኩም ኢላ። በቃ ሕጂ እቶም ዝሃርሙና፣ እቶም ሳይድ ገብሩና ዝነበሩ ሰባት ከዓ መጺኦም ክርእዩና ከለውስ እቲ ገጽና ስኢሉ በቃ ሓጎስ ምጽንናዕ ክርእዩ ከለዉ ከዓ ይገርሞም። ኣይገርምን ዶ? ንሰይጣን ዘሰንብዶ ነገር እንታይ ድዩ መሲልኩም? ክነግረኩም ሓደ ምስጢር። ኣብ ግዜ መከራና ክንስሕቕ ከለና እዚኣ ብጣዕሚ እያ ተሕርቆ። ኣብዚኣ ድዩ ዝበሃል? ኣብዚኣ እያ ትበጽሖ ንሰይጣን። ምክንያቱ በቃ እሱ ክደሊ ዘሎ ርእስና ክነድንን፣ ንሕና እሱ ዝደሊ ዘሎ ክንበኪ ስቕ ኢልና ክሳይ ንከውን። ግን እግዚኣብሔር እንታይ ትገብር? ምጽንዑ ምስ ሰደደሲ ደው ምስ በልካስ ንኩሉ ነገር እግዚኣብሔር ሓጻጺዎ ምስ ኣልገሶሲ ምስ ሰሓቅካ ፍሽኽ ምስ በልካ ናይ እግዚኣብሔር ምጽንናዕ ኣባኻ ምስ ረኣየስኒ፣ ኣሕ፣ እንታይ ደኣ ክንገብር ኢና ሕጂ ገለ እዩ ድብል ማለት እዩ። ይመኽሩ ገለ ምሽ ከላ ሕጂ ደኣ እሞ እንታይ ክንገብር ኢና? እንታይ፣ ሓፍተይ ብሓደ ነገር ትጽልየለይ ነይራስ እንታይ ኢላትንስኒ? ጸልየ፣ ጸልየ፣ ጸልየልካ፣ ጸልየልካ፣ ጸልየልካ ሲ እንታይ ድዩ መልሲ መጺኒ? ሰይጣን ሲ ኢላትኒ እንዳምቧሃቐ ኸይዱ። እንዳምቧሃቐ፣ የምቧህቕ ሰይጣን። መምቧሃቒ እዩ ሰይጣን በቃ። ነገራቱ ፋሕ ምስ በሎትኒ፣ ኣይ ኢሉሲ ይኸይድ። እዚኣ እያ በቃ። ከተምባህቕዎ ኢኹም። በቲ ዝጸናንዖ ምጽንናዕ ንጸላኢ ተምባህቖ። ክብሪ ንኣምላኽ ይኹን። ስም እግዚኣብሔር ይመስገን። በቲ ንሕና ብኣምላኽ ንጸናንዖ ምጽንናዕ ኢሉ ማለት እዩ። ሕጂ ይቕጽል ኣሎ። ናትና ምጽንናዕ ሲ ኢሉ ማለት እዩ። ነቶም ኢሉ ኣበይ ኣብ ጸበባ ዘለዉ ዘበሉ ኩላቶም ከነጸናንዕ ምእንቲ ክከኣለናስ ብጸበባና ዘበለ ዘጸናንዓና ንሱ እዩ። ንሱ መን እዩ? ኣምላኽ እዩ። ቅንፍ እተየ ኣለኹ። ንኻልኦት ከነጸናንዕ ንኽእለሉ ማለት እዩ። ቤን እዩ፣ ቤን በቲ ብኣምላኽ ዝተጸናንዓሉ ምጽንናዕ፣ በቲ ኣምላኽ ንዓና ደው ዘበለና፣ በቲ እግዚኣብሔር ንዓናስ በቃ ኣብ ዘይከኣል ነገርሲ በቃ ዘኽኣለና መገዲ መጠን ብኡ ካልኦት ብመከራ ክትሓልፉ ከለኹም ሲ ንሕና ንዓኻትኩም ሲ በቲ ንሕና ዝተጸናንዓሉ ምጽንናዕ ንዓኻትኩም እንታይ ንገብረኩም ማለት እዩ? ነጸናንዓኩም። ዘይተጸናንዐ ሰብ ከጸናንዕ ኣይክእልን እዩ። ያ ዘይሓየለ ሰብ ንሰብ ከበርትዕ ክሕይል ኣይክእልን እዩ። ስለዚ እዩ ንሕና ኣምላኽ ንዓና እንታይ ይገብረና ኣሎ? የጸናንዓና ኣሎ። ኣብ መከራ እንታይ ይገብረና ኣሎ? ደው ይብለና ኣሎ። ስለዚ ንስኻትኩም እውን ብመከራ ክትሓልፉ ከለኹም፣ ንስኻትኩም እውን ሕጂ ኩሉ ነገር ንርኣዮ፣ ህይወትና ንርኣዮ፣ ነገራት ንርኣዮ፣ ኩሉ ኤርያታት እንዳረኣና ኣሕዋትና ንርኣዮም። ኣሕዋት ክበሃል ከሎ ኩሉ ግዜ ኤርትራውያን ተኣሲሮም ዘለዉ ኣቦታትና ወይ ገለ ጥራይ ዘይኮነ፣ ኣብ ዘላ ምድሪ ብምኽንያት ወንጌል ብመከራ ዝሓልፉ ዘለዉ ሰባት ንዓታቶም ከይተረፈ ኢና ኣብኡ ነእትዎም ዘለና። ስለዚ በቲ በዓል ጳውሎስ ዝተጸናንዕሉ ምጽንናዕ ንሳቶም እንታይ ክረኽቡ እዮም ማለት እዩ? ምጽንናዕ ክረኽቡ እዮም ማለት እዩ። ስለዚ ምጽንናዕ ኣሎ። ዘገርም ኣብ ግዜ መከራ ናይ እግዚኣብሔር ምጽንናዕ ሲ ደው የብሎም ማለት እዩ። እግዚኣብሔር ሎሚ ንሓደ ሰብ ይዛረቦ ኣሎ። ሓደ ሰብ ይዛረብ ኣሎ። ገለ ነገር ሲ ኣሎ ዝሰርፍ ማለት እዩ። እሺ፣ ሕጂ እንታይ ይብል ኣሎ? ከምቲ ስቓይ ክርስቶስ ኣባና ዝዓዝዝ ዘሎ፣ ከምኡ ድማ ብክርስቶስ ዝኾነልና ምጽንናዕ እንታይ ይገብር እዩ? ይዓዝዝ እዩ። ይዓዝዝ እንታይ ማለት እዩ? እንታይ ማለት እዩ? ይበዝሕ ማለት እዩ። መከራ፣ ስቓይ፣ ነገራት ኩሎም በዚሖም ተደባዲቦም፣ ተደባዲቦም፣ ተደባዲቦም ክመጹ ከለዉ ሲ ብኡ መጠን ድማ ምጽንናዕ ናይ እግዚኣብሔር እንታይ ይገብር እዩ? ይዓዝዝ እዩ። ኢቭን እኳ ደኣ ካብቲ መከራ ንላዕሊ ናይ እግዚኣብሔር ምጽንናዕ ይዓቢ። ምክንያቱ እግዚኣብሔር ዓቢ ስለ ዝኾነ። ናይ ኣምላኽ ሲ፣ ናይ ኣምላኽ ንእሽተይ ነገር ነቲ ናይ ነገራት ዝመጹ ብምእሎም ሲ ንዓቶም ተፍርሶም። በቃ። እሞ ኸ ድሕሪ ደኣ ዓዝዝ ኮይኑ ደኣ እሞ እንታይ እሞ ክኸውን? ብንእሽተይ ነገር ድሕሪ ደኣ ናይ ነገራት ይፈርስ ኮይኑ፣ ብዓቢ ነገር፣ ብዓቢ ድሕሪ ደኣ መጺእዎ እሞ፣ ብዓቢ ምጽንናዕ ድሕሪ መጺኡ፣ ብዝዓዘዘ ምጽንናዕ ድሕሪ ደኣ መጺኡ እሞ፣ መን ኣብ ቅድሚኡ ደው ክብል ይኽእል? የለን። ስለዚ ነገራት ተደራሪቦም ክመጹ ከለውስ፣ ተደራሪቡ ኸኣ ናይ እግዚኣብሔር እንታይ ይመጽእ? ምጽንናዕ ይመጽእ ማለት እዩ። ኣምላኽ መጸናንዒ እዩ። እግዚኣብሔር ንደቂ እስራኤል እንታይ ኢልዎም? ንህዝበይ እንታይ ግበርዎ? ኣጸናንዑ ኢሉ። በቃ ምጽንናዕ ማለት ኮኒ ኣብ ነገራት ዘይከኣል ሲ በቃ ጸኒዕካ ጠጠው ክትብል ትኽእል። ነገራት ሲ በቃ ከም ዘየለዉ ዘግብር፣ ዘረስዕ፣ ነቲ ነገር ሲ ሩፋይ ዘብሎ፣ ረፍ የብለካ ማለት እዩ። እዚኣ እያ። ስለዚ ኣጸናንዑ ኢሉ። ብመከራ ይሓልፉ ስለ ዝነበሩ፣ ምጽንናዕ ስለ ዘድልዮም፣ ገለ ነገር የድሊ ስለ ዝነበረ የድሊ ማለት እዩ። ኣምላኽ ይመስገን። ዓርቢ ከምኡ ኢልና ክንጽሊ ከለና ስኒ በቃ እዚ ነገር እዚ ከም ጉዳይና ጌርና ክንሕዞ ከም ዘለና፣ ኣብቲ ሽግሮም፣ ኣብቲ ጉዳዮም፣ ናይ ድኾነ ሰብ፣ ናይ ድኾነ ሽግር፣ ናይ ድኾነ፣ ናይ ግሊ ይኹን፣ ኣብዚ ዘለና ይኹን፣ ኣብ ምድርና ዘለዉ፣ ኣብ ግለ ኩሉ ዘለዉ፣ ኣብቲ ጉዳዮም ኣቲና ክንጽሊ ከም ዘለና። ምክንያቱ ጥዕምና እዩ ዘሎ፣ ንሕና ብጣዕሚ ስጋና ብጣዕሚ ጸቢቕዎ እዩ ዘሎ። ክልተ ኣንጻር ነገር እዩ ማለት እዩ። መንፈሳውያን ኮይኖም ንሳቶም ስግኦም ይሳቐ ኣሎ፣ መንፈሶም ግና ሓጎስ ኣለዎ። ኣባና ኸ እንታይ ኣሎ ማለት እዩ? ስጋና ጥዒምዎ ኣሎ፣ ናይ መንፈስና ነገር ነንግልና ገድፊ ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ናታቶም ምጽንናዕ፣ እዚ መከራ ዝሓልፍዎ ዘለዉ ምጽንናዕ ንዓና ድማ እንታይ እዩ? ምጽንናዕና እዩ ማለት እዩ። ንሳቶም ተጸናኒዖም ድሕር ዳሪና፣ ሓደ ካብ መንጎና ከይተጸናንዐ፣ ድሓር ግን ተጸናኒዑ ክንርኢ ከለናስ፣ በቲ ዘጸናንዕናዮ ምጽንናዕ ክንርኢ ከለና፣ ወይ እሱ ከጸናንዓ ከሎሲ ብጣዕሚ ዝገርም ዓቢ ሓጎስ እዩ እሱ ማለት እዩ። ተጸናኒዑ ክትርኢ ከለኻስ የሐጉሰካ እዩ። ሰብ ተጸናኒዑ ደው ኢሉ ክትርኢ ከለኻ የሐጉስ እዩ ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ኣለኹም ዶ ምሳይ? እግዚኣብሔር ይመስገን። ኦኬ፣ ሓሙሻይ እንታይ በሎ? ከምቲ ስቓይ ክርስቶስ ኣባና ዝዓዝዝ ዘሎ፣ ከምኡ ድማ ብክርስቶስ ዝኾነልና ምጽንናዕ ይዓዝዝ ኢልዎ። ሕጂ ስቓይ ዝበሃል ነገራት ኣሎ እዩ ማለት እዩ። መከራ እዩ፣ መከራ ኢሉ በቃ ኣብ ማርቆስ 10 ቁጽሪ 30 ዘሎ እንታይ ኢልዎም ኣሎ ሲ? ብዛዕባ ክርስቶስ ክስዕብዎ ከለዉ ሲ መከራ ኣለዎም፣ መከራ ኣሎ፣ ግናኸ እንታይ ኣሎ? ምስኡ ኸዓ 100 ካዕበት ኢሉ ማለት እዩ። 100 ካዕበት ከዓ ኣሎ። ክልቲኡ እዩ ዝኸይድ ማለት እዩ። ስለዚ ክርስትና ክበሃል ከሎ ኩሉ ግዜ ምቹእ ኣይኮነን፣ ጥዑም ኣይኮነን። ጥዑም ኣይኮነን ክብል ከለኹ እንታይ እዩ? እዚ ኣለዎ፣ መስቀል ኣለዎ። መስቀል። ሕጂ መስቀል ክበሃል ከሎ ዕንጨት መስቀል ኣይኮንና ንስከም፣ ግን እዞም ንሪኦም ዘለና ኩላቶም እንታይ እዮም? መስቀል እዮም ማለት እዩ። ስለዚ መስቀሉ ዘየልዕል ዘበለ ኩሉ ንዓይ እንታይ ኣይገብርን እዩ? ኣይበቅዕን እዩ። ንድሕሪት ዝምለስ ዘበለ ኩሉ እንታይ ይከውን እዩ? ኣይበቅዕን እዩ ይብል። የሱስ ክርስቶስ ተሰቅዩ ክሳቐ ከሎ ኣብ ዕብራውያን 5ይ ምዕራፍ ቁጽሪ 7 ቁጽሪ 8 ኣይጸሓፍኩዎን ኣለኹ፣ ደሓን ክሕብረካ እየ ፓስተር። ሕጂ ግን ኣብኡ ከለና ክንርኢ ኢና። ኣብ ዕብራውያን 5ይ ምዕራፍ መጽሓፍ ቅዱስ ኣይንሕዝን ዲና ደኣኒ ዋላ ሞባይል ገሌና ማለት እየ። መጽሓፍ ቅዱስና ድሕር ከፊትና 5ይ ምዕራፍ የሱስ ክርስቶስ ክሳቐ ከሎ ካብ ቁጽሪ 7 እንታይ ይብል? ንሱ ይብለና ማለት እዩ። ነጊረኩም ምዕራፍ 5ይ ምዕራፍ፣ 5ይ ምዕራፍ 7፣ 8፣ 7ን 8። ንሱ ብዘመን ስግኡ ከሎ፣ የሱስ ክርስቶስ ኣብ ዘመን ስግኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ይብል ኣሎ። ያ? ዝከኣሎ ጸሎትን ምህላን ምስ ኣቕረበ ማለት እዩ። እንታይ ኮይኑ እግዚኣብሔር የሱስ ክርስቶስ ዘእዊ ዝነበረ? ብርቱዕ ኣውያት ነይርዎ። ብዘመን ስግኡ ከሎ ይሳቐ ነይሩ። ኣውያት ነይሩ ማለት እዩ። ንብዓት ነይርዎ። ብዛዕባ የሱስ እዩ ዝዛረብ ዘሎ። ጸሎትን ምህላን ምስ ኣቕረበ፣ ብዛዕባ ንኣምላኽ ምፍርሁ ምስ ተሰምዐ፣ ወዲ እኳ ክነሱ ይብል ኣሎ። ብዛዕባ የሱስ ክርስቶስ እዩ። ወዲ እኳ ክነሱ፣ ወልድ ክነሱ። ኣምላኽ፣ እቲ ኣምላኽ፣ እቲ ወልድ የሱስ ክርስቶስ ንሱ እኳ ክነሱ፣ ወዲ ኣምላኽ እኳ ክነሱ ሲ ይብል ኣሎ። ነቲ ብተሰቀዮ ስቅያት ምእዛዝ ተማሃረ። ስለዚ ይሳቐ ነይሩ እዩ ማለት እዩ። ብስቃያት ይሓልፍ ነይሩ። ስቃያት። ስለዚ የሱስ ክርስቶስ ስቃይ ይሓልፍ ነይሩ ማለት እዩ። ስቃይ ክርስቶስ ድሕር ደኣ ኣባና ይዓዝዝ ኮይኑ ዝበሎ፣ እቲ የሱስ ክርስቶስ ዝሳቀዮ ዝነበረ ስቃይ፣ ሃዋርያት ድማ ልክዕ ከምኡ እንታይ ይኾኑ ነይሮም እዮም? ይሳቀዩ ነይሮም እዮም። ጳውሎስ ከምኡ ኢሉ ኣብ ቀዳማይ ቆሮንቶስ 11 ቁጽሪ 1 እንታይ ኢሉ? ከምቲ ኣነ ንየሱስ ክርስቶስ ዝመስሎ ዘለኹ ንስኻትኩም እንታይ ይመስሉ? ንኣይ ምሰሉ ኢሉ። ምኽንያቱ ብብዙሕ ነገር እዩ ንየሱስ ክርስቶስ መሲልዎ። ስቃይ ናይ የሱስ ክርስቶስ ተሰኪሙ ነይሩ እዩ። ብስቃይ ይሓልፍ ነይሩ እዩ ማለት እዩ። ስለዚ ክርስትና እየ ክብል ደልየ ኣለዎ። እንታይ ዓይነት እዩ እቲ ስቓይ፣ ወይ ከዓ እንታይ ኢና ክንከውን ዘለና? ንሕና ኸ ከምኡ ዲና ኣይኮንናን ኢለ ገለ ዝፀሓፍክዎ ኣሎ። እስከ ናባና ክንምለስ ኢለ ንእሽተይ ዝፀሓፍክዎ ኣላ። ጽድቂ ንጠሚ ዶ? በቃ ጽድቂ ንጠሚ ዶ ኢለ። ጽድቂ እንታይ ማለት እዩ? ጽድቂ ማለት ሲ ናይ ኣምላኽ ነገር፣ ኣምላኽ ጻድቕ እዩ ክንብል ከለና ክውስን ከሎ፣ ክፈርድ ከሎ ሲ ትኽክል እዩ፣ ኣይጋገን እዩ ማለት እዩ። ጻድቕ። ስለዚ ብጽድቂ ምምላስ ክንብል፣ ጽድቂ ዝጠምዩን ዝጸምኡን ንሳቶም እንታይ እዮም ኢልና? ብፁዓን እዮም ኢሉ። ብፅእና ማለት እንታይ ማለት እዩ? ሓጎስ ኣለዎም። ብጽድቂ ጠጠው ክብሉ ከለዉ ሰባት ናይ እግዚኣብሔር ነገር ጠጠው ክንብል ኢና ኢሎም ጠጠው ክብሉ ከለዉ ኣብኣቶም እንታይ ኣሎ? ሓጎስ ኣሎ። ምክንያቱ ናይ ኣምላኽ ነገር እዮም ዝገብሩ ዘለዉ። ምክንያቱ እግዚኣብሔር ሓደ ነገር ክገብር ከሎ፣ እዚ ክብል ከሎ ይሕጎስ። ንኣብነት ሰማይ ምድሪ ፈጢሩ ሰብ ምስ ፈጠረ ይብለና፣ ኩሉ ጽቡቕ ኮነ፣ ኩሉ ጽቡቕ ኮነ፣ ኩሉ ጽቡቕ ኮነ፣ ወዲኡ ማለት እዩ። ዳሕራይ ኣብ ናይ ኣዳም ነገር ምስ መጸ፣ ነገራት ምስ ተደባለቐ ድማ፣ የሆነ ነገር እዛ ውስጥ፣ ኣፉ ክተትሉ ይበሃል። የሆነ ነገር አለበት። ኦኬ። እሺ። ንኣዳም ካብ ገነት ከውፅኦ ከሎ እውን እግዚኣብሔር ጻድቕ ፈራዲ እዩ። ብጽድቂ እዩ ፈሪዱ ማለት እዩ፣ ጻድቕ። ስለዚ ንሕና ኸኒ ብጽድቂ ጠጠው ንብል ዶ? ኣብ ናይ ጽድቂ ነገር ሲ ከመይ ኢና? መከራ ከይመጸና ክብልሲ ንሃድም ዶ? መከራ ከይመጸና ክብል ወይ ከዓ ነገራት ከይመጸና፣ ሰባት ከይጸልኡና ኢልና ነገራትሲ ንጠዋወ ዶ? ዋላስ ናይ ኣምላኽ ነገር ኢና ንገብር? እዚ ናይ ኣምላኽ ነገር ኣብዚ ናይ ኣምላኽ እዚ ጠጠው ክብል እየ ዝብል ዶ? ሕጂ ሓጎስ ኣለዎ። ናይ ኣምላኽ ነገር ክትገብር ከለኻ ሓጎስ ኣለዎ። የሐጉሰካ እዩ። ምስ ኣምላኽ ጠጠው ክትብል ከለኻ ሓጎስ ኣለዎ ማለት እዩ። ሓቂ ክንዛረብ ንደሊ ዶ? ንኽእል ዶ? ንኣምላኽ ከኽብር ይደሊ እየ ኢልና ጠጠው ንብል ዶ? እወ ኣብ ዝበሃል እወ ንብል ዶ? ንጌጋ ጌጋ እዩ ክንብል ንኽእል ዶ? እዚ ድሕር ደኣ ንገብር ኮይንና ማለት እዩ መስቀል ክንስከም ኢና። ምኽንያቱ ሰባት ብሓቂ ክትመላለስ ከለኻ ብዙሕ ነገር ክመጸካ ስለ ዝኽእል፣ እዚ መስቀል ይበሃል ማለት እዩ። ንኣምላኽ ኢልና ጠጠው ክንብል ከለና ግን እንታይ ኣሎ? ናይ እግዚኣብሔር ምጽንናዕ ኣብኡ ኣሎ። ምኽንያቱ ንኣምላኽ ጠጠው ክትብል ከለኻ ኣምላኽ ምሳኻ እዩ ጠጠው ዝብል ስለ ዝኾነ። ጳውሎስ ንጢሞቴዎስ ከምዚ ኢልዎ ኣሎ። ካልኣይ ጢሞቴዎስ 2:3፣ ካልኣይ ጢሞቴዎስ 2:3። ከም ንፉዕ ናይ የሱስ ክርስቶስ ዓቀይታይ ምሳይ ኮንካ እንታይ ግበር? መከራ ጽገብ። ከም መን? ከም ንፉዕ። እስከ ንፉዕ ንበል። ሓደ ሕቶ ክሓተኩም። ካልኣይ ጢሞቴዎስ 2 ቁጽሪ 3። ከም ንፉዕ እስከ ኢልና ዶ ኩላትና? ከም ንፉዕ እስከ ንበል። ከም ንፉዕ እስከ፣ ንፉዕ ክኸውን ደሊ መን ኣሎ? ንፉዕ ክኸውን። ደሓን ንዓይ ኢልኩም ኣይኮንኩም፣ ግን ንፉዕ። ኣነ ንፉዕ ክኸውን ደሊ እየ። ንፉዕ፣ በቃ ንፉዕ፣ ንፍዕቲ ክትከውን ደሊ። ጎይታ ይባርኩም። መከራ ጽገብ ግን ኣሎ። ሬዲ? ያ። ንፍዕ ኩን በቃ። ንናይ ኣምላኽ ነገር ንፉዕ ኩን። ንናይ ኣምላኽ ነገር ንፍዕቲ ኩኒ። በቃ ምስ ኣምላኽ ጠጠው በል። ድሕሪ ነፊዕኻ ንፉዕ ከም ዓቀይታይ ናይ ክርስቶስ ድሕር ደኣ ኮንካ፣ ምስኡ እንታይ ግበር? መከራ እንታይ ግበር? ጽገብ። ወረ ጽገብ እዩ እምበር መከራ ተቐበል ንሓንቲ መዓልቲ ገለ ኣይኮን። ጽገብ እያ። ጽገብ ማለት ጽገብ እያ። ዋላ ሓንቲ የብላን። ምኽንያት እንታይ ትርጉም የብላን። መከራ እንድየ ጸጊበ፣ እወ ጸጊብካ፣ ኣብኡ ግን ምጽንናዕ ኣምላኽ ኣሎ። በዚ እንዳሓለፍኩ እንድየ ከምዚ ድኸውን ዘለኹ፣ እወ ግን ኣብኡ ናይ እግዚኣብሔር ምጽንናዕ ኣሎ። በዚ ከምዚ እንድየ ድኸውን፣ ከምዚ ስለ ዝበልኩሞ ከምዚ እንድየ ዝበሃል ዘለኹ፣ እወ ኣብኡ ግን ናይ እግዚኣብሔር ምጽንናዕ ኣሎ። ኣሜን። ኣለና ዶ ሓንሳብ? 1 ጴጥሮስ 3:14 ኸዓ ኣብኣ እውን ክንርኢ ኢና። ቀዳማይ ጴጥሮስ 3:14። ስለ ጽድቂ እኳ ድማ ሓሳረ መከራ እንተጸገብኩም ብፁዓን ኢኹም። ካብ ፍርሃቶም ኣይትፍርሁ፣ ኣይትሰንብዱ እውን። ፕሬዝ ጋድ። ስለ ጽድቂ እኳ እንታይ ኢሉ? ሓሳረ መከራ እንተጸገብኩም ብፁዓን ኢኹም። እታ ብፁዓን ትርጉማ እንታይ ኢልና ነርና? ኣንቶኒ እንታይ ኢለ? እንታይ ማለት እዩ ብፁዓን? ብፁዓን ማለት እንታይ ማለት እዩ? ብፁዕ፣ ብፁዕ። ሕጉስ ማለት እዩ። ሕጉስ። ናይ ኣምላኽ ሓጎስ ዝሕጎስ። ትርጉማ ብፅእና እንታይ ማለት እያ መስለኩም? እግዚኣብሔር ድሕጎሶ ሓጎስ ምሕጓስ። ኣምላኽ ሕጎስ እንድዩ። ኣምላኽ ባህ ይብሎ እዩ ምሽ? ሕጂ ብፅእና ከዓ ልክዕ እሳ እያ ማለት እዩ። ሕጂ ኣብ ዓለም እዚኣ ኣብ ባይብል ስታዲኹም ኢልና ኣለና። ኣብ ዓለም ድሕጎሱ ሰባት ምሽ ኣለዉ፣ ገለ ነገር ዝሕጎስዎ ሓጎስ፣ ንሱ ብፅእና ኣይኮነን፣ ምድራዊ ሓጎስ እዩ። እዚ ብፅእና ግን ሰማያዊ ዝኾነ ሓጎስ እዩ። ኣምላኽ ዝሕጎሶ ሓጎስ ትሕጎስ። እግዚኣብሔር ባህ ክብሎ ከሎስ ንዓኻ ባህ ይብለካ። ንስኻ ባህ፣ ኣምላኽ ባህ ከም ዝበሎ ኣባኻ ባህታ ይፍጠር፣ ሓጎስ ይፍጠር ኣብ ውሽጥና። ምጽንናዕ ይፍጠር ኣብ ውሽጥና፣ ምስ ኣምላኽ ጠጠው ክንብል ከለና። ስለዚ እንታይ ይብል ማለት እዩ? መከራ እንተጸገብኩም። ኣብዚኣ እውን እንታይ ኣላ? እንተጸገብኩም፣ ጽጋብ ከኣ ኣላታ። ኣጆኹም። እዚ ክብል ከለኹ ንመከራ ንዓ፣ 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 ንዓ ኣይኮናን ንብል ዘለና። እንተመጸ ግና፣ ኣብኡ ግን ናይ እግዚኣብሔር ምጽንናዕ ኣሎ። ኣብኡ ግን እንታይ ኣሎ? ብጽእና ኣሎ። ቁጽሪ 16 ንኺዳ። ፍቓድ ኣምላኽ ከምዚ እንተ ደልዩስ፣ ካብ እከይ እናገበርኩምሲ፣ ሰናይ እናገበርኩም ሓሳረ መከራ ክትጸግቡ ይሕሸኩም እዩ እሞ፣ ነቶም ነቲ ክርስቶስ ዝኸውን ሰናይ ኣካይዳኹም ዝጸርፉ፣ በቲ ዝሓሚኹምን ምእንቲ ኺሓፍሩ ሰናይ ሕልና ይሃልኹም ኢሉ። ስለዚ ፍቓድ ኣምላኽ እንተ ደልዩስ፣ ካብ እከይ እናገበርኩምሲ፣ ሰናይ እናገበርኩም ሓሳረ መከራ ክትጸግቡ ይሕሸኩም። እሞ ክልተ ዓይነት እዩ ዘሎ ማለት እዩ። ፍቓድ ኣምላኽ እናገበርካ መከራ ምጽጋብ ኣሎ፣ ንሰብ፣ ፍቓድ ኣምላኽ ከይገበርካ እውን መከራ ምሕላፍ እውን ኣሎ ማለት እዩ። ክልቲኤን እየን። ስለዚ ኣብዚ ግን ክልተ ፍልልይ ኣለዎ። እቶም ፍቓድ ኣምላኽ እንዳገበሩ፣ ናይ እግዚኣብሔር ነገር ብጽድቂ ክንመላለስ ኢና እንዳበሉ ዝኸዱ፣ ንሳቶም ምጽንናዕ ኣለዎም። እቶም ፍቓድ ሰብ ገብሩ ወይ ከዓ ፍቓድ ናይ ኣምላኽ ወፃኢ ዝገብሩ ግን ምጽናዕ የብሎም። ኖ፣ መከራ እዩ ዝመጽእ። ናብቲ መከራታ እውን ምጽናዕ የብሉን። የለን። በቃ ሕፍረት፣ ውርደት፣ ካልእ ብዙሕ ነገራት እዮም ዝመጹ። ካብዚ ክንሕሎ እግዚኣብሔር ድሕር ደሊና ግና ንፍቓድ ኣምላኽ ጠጠው ክንብል ኣለና። ሎሚ እግዚኣብሔር ኣብዛ ማሕበር እዚኣ ስኒ ንኣምላኽ ዝኾኑ ዝተፈለዩ ሰባት እግዚኣብሔር ክፈሊ እዩ። ንኣምላኽ በቃ፣ ንኣምላኽ፣ ናይ ኣምላኽ ነገር ጥራይ ክገብሩ ዝደልዩ ሰባት ክፈሊ እግዚኣብሔር ክሓጽብ እዩ በቃ። እግዚኣብሔር ምስኣቶም ይግበረኒ። በቃ ተሓጺበ በቃ ናይ ኣምላኽ ሰብ ክኸውን፣ ንናይ ኣምላኽ ነገር ጥራይ ጠጠው ክብል፣ ንናይ ኣምላኽ ነገር ጥራይ በቃ ክስታይ ክንከውን እግዚኣብሔር ይደሊ። ከምኡ እዩ መልእኽቲ እዩ እዚ። መልእኽቲ እዩ። ኣብዛ ምድሪ ናይ ኣምላኽ ሰሪሖም ክሰርሑ በቃ፣ ነቲ ናይ ኣምላኽ ነገር ክገብሩ እግዚኣብሔር ህዝቡ ኣብዚ የዳሉ እዩ ማለት እዩ፣ የዳሉ ኣሎ። ክብሪ ንኣምላኽ ይኹን። ከምኡ እዞም ንሪኦም ዘለና ማለት እዩ፣ ብዙሕ ዓይነት ሰባት እዮም ዘለዉ ኢልና ዘለና፣ መከራ ዝረኽቡ፣ ምጽናዕ ዝረኽቡ፣ ኣካይድኦም ከጸብቑ ዘለዎም፣ እንታይ ይብል ኣብ 1 ጢሞቴዎስ ሳልሳይ ምዕራፍ እውን ክንምለስ ኢና። ናብኡ ንምለስ ክንብል ኢና ሓንሳብ። ክንደይ ኢለኩም? ቀዳማይ ጢሞቴዎስ ሳልሳይ ምዕራፍ 8 9 ዘሎ ማለት እዩ። ቀዳማይ ጢሞቴዎስ ሳልሳይ ምዕራፍ 8 ክሳብ 9። ቅድሚያ ግን ሓንቲ ቃል ከንብበ። ሕጂ ድመፀትኒ ስለ ዝኾነት ከንብባ እየ። ጽን ኢልና ንስማዓያ እዚኣ ቃል። ናይ ኣምላኽ ቃል ስለምንታይ ድመጽእ? ናይ እግዚኣብሔር ቃል ስለምንታይ ይመጽእ? ሕጂ እታ ጥቕሲ ተዋሂባትኒ። ናይ ኣምላኽ ቃል ስለምንታይ ይመጽእ? ሳልሳይ ምዕራፍ፣ ካልኣይ ጢሞቴዎስ ሳልሳይ ምዕራፍ ቁጽሪ 16 17 ዘሎ። እቲ ናይ ኣምላኽ ሰብ ንሰናይ ግብሪ ፈጺሙ ተዳልዩ ፍጹም ምእንቲ ክኸውን። ስለዚ ኣምላኽ እንታይ ይደሊ ማለት እዩ? ከም ቃል ኣምላኽ ፍጽምና ይደሊ ማለት እዩ። ፍጽምና ኢና ንኸይድ ዘለና። እንዳተሓሰብና፣ እንዳተሰራሕና፣ እንዳተጸባበቕና እንታይ ንኸውን ኣለና? ናብ ፍጽምና ዝበሃል፣ ናብ እኹል ሰብኣይ ክንመስል እግዚኣብሔር ይደልየና እዩ ማለት እዩ። ስለዚ እቲ ናይ ኣምላኽ ሰብ ንሰናይ ግብሪ ፈጺሙ ተዳልዩ ፍጹም ምእንቲ ክኸውን። ስለዚ ንሰናይ ግብሪ ክንዳሎ ድሕር ደኣ ኮይንና፣ ፍጹም ድሕር ደኣ ክንከውን ኮይንና፣ ገለ ነገር ኣሎ። ቃል ኣምላኽ ንምንታይ ይመጽእ ክንርኢ ኢና። ቃል ኣምላኽ ንምንታይ ይመጽእ ድሕር ኢልና ድማ፣ መንፈስ ኣምላኽ ዝነበሮ ዘበለ ጽሑፍ ንትምህርቲ ኢሉ ክንመሃር ኣለና፣ ንተግሳጽ ክንግሰጽ ኣለና፣ ንምቕናዕ ክንቀንዕ ኣለና፣ ንጽድቂ ዝኸውን ምእዳብ ይጠቅም እዩ። ስለዚ ምጽራብ ዝበሃል ኣሎ፣ ምጽባቕ ዝበሃል ኣሎ፣ ምሕጻብ ዝበሃል ኣሎ። ዕጣር ዘበለ ኩሉ ካብ ህይወትና ክሕጸብ ድሕር ደኣ ኮይኑ፣ ብምንታይ ደኣ የሕምም እዩ፣ በቃ የቆንዚ እዩ፣ የቆንዚ እዩ። ብዛ ኣምላኽ ክለንክነ ክምህረና ዝቐነየስኒ ኣቆንዚና ዶ ኣየቆንዘና? ድሕር ደኣ ኣቆንዚና። ግን ከ ኣጸቢቕና ድሕር ደኣ ኣለና፣ ኣጸቢቕና መጽቡቕ ገይሩ። እስከ ካልኣይ ግዜ ይምጻእና ትብሉ ክንደይ ኣለኹም? ጎይታ ይባርኽኩም። ፐርፌክት። ብእውነት ተጸሪብካ በሰብ ሰብ ክትከውን እኮ ክንደይ ደስ ዘብል እኮ እዩ። ንኣነ ናይ ኣምላኽ ሰብ ክኸውን ደሊ ኣለኹ ድብል ሰብ ስኒ በቃ ሓደ ጸረባይ ክመጽእ ይኽእል ኣለዎ። ወይ ከዓ ንዓይ ጸረባይ ገይሩ ይብለኒ። ክጅምረኩም ዶ? ይከኣል እዩ። መን ፈልጥ? ይከኣል እዩ። እግዚኣብሔር ሓደ ሰብ ከተስኣልና ድጸርብ ጸረባይ፣ ደስተኻኽል፣ ትኽበል ድብል፣ ስነ ስርዓት ግበር ድብል፣ ኣካይዳኻ ኣጸብቕ ዝብል ሰብ ይተስእ። ይተስእ። ተግሳጽ ኣይንፈቱን ኢና ብሓጺሩ። ተግሳጽ ድግስጸና ኣይንፈቱን ኢና። ሕጂ ግን ናብኡ ገጽና ኢና ንኸይድ ዘለና ማለት እዩ። ስርዓት ክንሕዝ ከም ዘለና፣ ስርዓት ክንገብር ከም ዘለና፣ ብሰዓትና ክንኣቱ ከም ዘለና፣ ብሰዓትና ክንወጽእ ከም ዘለና፣ ኣብ ቤት ኣምላኽ ኣምልኾ ክግበር ከሎ ስርዓት፣ ቃል ኣምላኽ ክዝረብ ከሎ፣ ብቃል ኣምላኽ ከማን በገባብ ጌርና ክንሰምዕ፣ ውሽጢ ኣቲና ክንኸይድ፣ ሓሊፉ ሓለፋ እቲ ሰባኻይ። ሕጂ እኮ ይርዳእኒ እኮ እዩ። ኣነ እንዳሰበኽኩ ሲ ብዙሓት እኮ ኣቲኹም ኣለኹም፣ ውሽጢ ኣቲኹም ኣለኹም። ኣነ ዘይተገልጸለይ ዝግለጸልኩም ብዙሓት ኣለኹም፣ ግን ትሰምዑ ኣለኹም፣ ስኢልኩም ትሰምዑ። በቃ ኣየድልን፣ ወረ ዘረባ እውን ኣየድልን እዩ። ከምዚ እኳ እዚ ጥቕሲ፣ ከምዚ ገለመለ ኣየድልን እዩ። ስቕ ኢልካ ስማዕ፣ ስቕ ኢልካ ምስማዕ እዩ። ውሒጥካ፣ ውሒጥካ ንዓኻ ትጸርብ። ንኻልእ ዳሕራይ ምስ ተወደአ ሽዑ ንዓይካ ከም ዝተረዲእኒ ኢልና ንኸይድ። ናይ እግዚኣብሔር ቃል ክቡር እዩ። ናይ መንግስቲ ቃል እዩ። ንጉስ እዩ ዝዛረብ ዘሎ። እዚ ቃል እዚ ናይ ንጉስ ቃል እዩ። በቃ ንቤት ኣምላኽ ዝንዕቕ፣ ንቤት ኣምላኽ፣ ንእግዚኣብሔር ዝንዕቕ ሰብ እዩ። ተወዲኡ። ኣብ ቤት ኣምላኽ ብሸለልትነት ዝመላለስ ንኣምላኽ ይሸለል ዝብሎ ዘሎ። ተወዲኣ። ናይ ብሓቂ ብግዜና ደይ ምምጻእ ሸለልትነት እዩ። ቅድሚ ምጅማርና እኳ ደኣ 10 ሰዓት ኣቐዲምና ኣብ ደገ ክንጸንሕ። ተደይኮነ ብዙሕ ራውም ኣሎ፣ ኮፍ ኢልና ጸሊና ገለ ንመጽእ። እንዳ ንጉስ ሓቂ ኣብ ስራሕና ክንከይድ ከለና ደንጒና ይመጽና። ደንጒና መጺና ርእስና ኢና ነድንን፣ ንዋረድ ከኣ። ኣበይ ጸኒሕካ ብለካ፣ ክኸፍለካ እንድዩ። ንዓና ደኣ እሞ ደም የሱስ ክርስቶስ ተኸፊልልና። ነዚ ደም ዝተኸፍለልና ደኣ እሞ ከመይ ኣይነኽብሮ? ስለዚ ኣገባብ ዝበሃል ኣሎ፣ ስርዓት ዝበሃል ኣሎ። በቃ ወዘልዘል ዝበሃል ድሕሪ ሕጂ ኣይክህሉን ኢና ኣብ ቤት ኣምላኽ። ጎይታ ይባረኩም። ቅሩብ ዶ ትርሪኑ? እሺ፣ ጎይታ ይባረኩም። ሕጂ ንመለስ። ሰባት መከራ ከይረኽቡ ክብሉ፣ መስቀል ከይስከሙ ክብሉ፣ ምስ ዝኾነ ነገር በቃ ተሓዋዊሱ ዝኸይድ ኣካይዳ ኣሎ። ናይ ኣምላኽ ነገር እቲ ዝዓበየ ነገር ተዋሂብና ከሎ ግን ኣብ በቃ ብዙሕ ግና ብሽለልትነት ንኸዶ። እንታይ ኢሉ እቶም ዲያቆናት ኢሉ፣ እዚኣ እቶም ዲያቆናት ኣገልገልቲ ማለት እዩ። ዲያቆናት ኣገልገልቲ ኢና፣ ኩላትና ዲያቆናት ኢና። ዲያቆን ማለት ኣገልጋሊ ስለ ዝኾነ፣ ነቲ ምስጢር እምነት ካብ ንጹሕ ሕልና ሒዞም፣ ረዘንቲ፣ ሰብ ክልተ ልሳን ዘይኮኑ፣ ብዙሕ ወይኒ ንምስታይ ዘየድህቡ፣ ርኹስ ረብሓ ዘይደልዩ ክኾኑ ይግባእ ኢሉ ማለት እዩ። ሕጂ ሓንቲ ቃል ያሎም እንታይ ገይራትንስ ርኹስ ረብሓ ትብል ኣላ። እስከ ርኹስ ረብሓ እንታይ ማለት እዩ? እንታይ ማለት እዩ? እንታይ ክብል ደልዩ ከም ዝብል ዘሎ ምስ ረብሓ ተሓሒዙ? ማለት ትርጉማ እንታይ ይመስለኩም? ጉቦ ዘይቅበሉ እያ ትርጉማ። መቑሽሽ ዘይቅበሉ፣ መቑሽሽ ዘይወሃቡ፣ ንይፍተወለይ ኢሎም ዘይቅበሉ ክኾኑ ኣለዎም። ብዙሕ እኮ ይሁዳ እኮ ሽግሩ እንታይ ድዩ ነይሩ ድሕዳልና? መቑሽሽ ዝለመደ ሰብ እዩ ነይሩ። ሓንሳብ ካብቲ መቑሽሽ ባዕሉ ይወስድ። ኣይንፈልጥ፣ ኣይተጻሕፈን እምበረይ እንታይ እንታይ ነይርዎ ምስቶም ካልኦት ሃይማኖታት እውን ኣይንፈልጥ ኢና። ምስ ኩሉ ዝተሓዋወሰ ህይወት እዩ ነይርዎ። ነታ ማሕበር ኣምላኽ ከይተረፈሲ ከይዱስ እንታይ ይገብር ነይሩ እዩ ማለት እዩ? ምስጢር ምስ ካልኦት ገይሩ ከይዱ ይዛረብ ነይሩ። ብምንታይ ይሽየጥ ድሕር ደኣ ነይሩ ድሕር ከዓ ብኸብዱ እዩ ዝሽየጥ ነይሩ። ምክንያቱ ኣብ ኩለን ስፍራ ድሕር ደኣ ርኢናየን ገለ ነገር ምስ ናይ ገዛእ ርእሱ ዝተተሓሓዘ ንየሱስ ክርስቶስ ክትሕዞ ከለዉ እንታይ ገይሩ? ኮሊስ እዩ መጀመርታ በሊዑ። መከራ ክረክብ ኣይክእልን እዩ ሰብ እዚ። ባዕሉ ናብ መከራ ኣቕትሎ። መወዳእቱ ባዕሉ ነዛ ህይወቱ እንታይ ገይርዋ? ኣጥፊእዋ። ነየናይ? ነቲ ዝተሻየጦም ጎይታ ከይተረፈ እኳ እንታይ ክገብርዎ እዮም ኢሉ? ክኽሕድዎ እዮም። ኣመንቲ በቃ ኣለዉ ዝበሃሉ፣ በቃ ከመይ ዓይነት ናይ ቤተክርስትያን ኣክቲቫት ዝበሃሉ ሰባት ጽባሕ ንግሆ ንጎይታ ክኽሕድዎ፣ ህይወቶም ዘጥፍኡ እውን ኣይሰኣኑን እዮም። ከቢድ እዩ። እዚኦም ምጽንናዕ ኣይረኽቡን እዮም። ጥፍኣት እዩ። ሓደ ሓደ ግዜ ናይ ኣምላኽ ሰባት ኣይኮኑን ንብሎም ሰባት ስቕ ኢሎም በቃ ጻዕጋራት ዝመስሉ ገለ በቃ ከም ድላዮም ዝዛረቡ ገለ ተሪር ገለ ምልኽ ዝዛረቡ ከለዉ እንታይ ይመስሉና? እዚኣቶም ናይ ኣምላኽ ሰባት ኣይኮኑን፣ እዚኣቶም መንፈስ የብሎም ንብል። ንመን ደኣሉ መንፈስ ዘለዎም ንብል ከኣኒ ተመሳሲሎም ዝኸዱ ምስ ኩሉ ነገር ገለ ሕውስውስውስ ኢሎም ዝኸዱ፣ ኦ፣ እዚኣቶም ናይ ኣምላኽ ሰባት እዮም ይበሃል ማለት እዩ። ኣንጻር ኣተሓሳስባና ከምኡ ኣይኮነን። የሱስ ክርስቶስ እኮ ብባህሪ ክንሪኦ ከለና ኮነ ኣብ ሓደ ሓደ እዋን ገለ እንታይ ድዩ? ዋ፣ እዝስ፣ ዋ፣ ከመይ ገይሩ ኣምላኽ ደኣ ከምኡ ገብር እዩ? ጽርግፍግፍ ኣቢሉ ዋ ትብል ክሕይል። ግን ከኣ ኣምላኽ ከኣ ግና ከኣ ፍቕሪ ከኣኒ። ስለዚ ኣብ ውሽጦም ፍቕሪ ዝኾነ ሰባት ከኣ ሓያል ሰባት። ብፁዕ ኣምላኽ ክንሪኦ ከለናሲ ብሓቂ በቃ ኮፍ ኢልካ ክትሪኦ ከለኻስ በቃ እቲ ውሽጡ ክጥዕም ፍቕሪ በቃ። ኣብቲ ናይ ኣምላኽ ነገር ግን በቃ ክትሪኦ ከለኻ እንታይ ደስ ዝብል ዋው ትብል። እሞ ክብሪ ንኣምላኽ ይኹን። እንታይ እዩ ክብል ደልየሲ መከራ ክመጽእ፣ መከራ ዝረኽቡ እንታይ እዮም? ከም ፍቓድ ኣምላኽ ዝገብሩ፣ ከም ፍቓድ ኣምላኽ ምምላስ። ሕጂ ኣብ ማሕበርና ኣባና ማለት እዩ፣ ከም ፍቓድ ኣምላኽ ዝመላለሱ ሰባት ክህልዉ ይኽእሉ እዮም። ከም ፍቓድ ኣምላኽ ዘይመላለሱ ግና ናይ ኣምላኽ ነገር ዝገብር ዝመስሉ ከኣኒ ክህልዉ ይኽእሉ እዮም። በዚ ክንፈልጦ ንኽእል። የሱስ ክርስቶስ ንይሁዳ እሱ ጥራይ ዝፈልጦ ነይሩ። ኣብ መወዳእታ ንሓደ ሰብ ነጊርዎ፣ ከምዚኣ ገይሩ በቃ ዝበልዕ ንሱ እዩ ኢልዎ። በቃ ተወዲኡ። ኣብ መወዳእታ ባዕሉ ይሁዳ እንታይ ገይሩ ከይዱ? ባዕሉ እንታይ ገይሩ? ተቓሊዑ ርእሱ ነጊሩ ማለት እዩ። ስለዚ ከቢድ እዩ። ክብሪ ንኣምላኽ ይኹን፣ እግዚኣብሔር ይመስገን። እንታይ ድብል ዘለኹ ግን በቃ ናይ ኣምላኽ ሰባት ንኹን። ምስ ኣምላኽ ጠጠው ንበል። መከራ ንጽገብ፣ ጸርፊ ንጽገብ፣ ይኹን ብመጸ ይምጻእ፣ ምስ ኣምላኽ ጠጠው ንበል። ምስ ኣምላኽ። እግዚኣብሔር ይመስገን። ኦኬ፣ ኣምላኽ ኩሉ ምጽንናዕ እግዚኣብሔር መጸናንዒ ኢልና ኣለና። እተን ጥቕሲ ኣንብብ ኣንብብ ክብለሞኒ ኣብ ግዜ ከይከደና ስፍሕ ዝበለ ነገር እዩ ተታሒዙ ነይሩ። ደሓን ግን እስር እስር ከብለኒ ኣብ ቀዳማይ ቆሮንቶስ፣ ካልኣይ ቆሮንቶስ ንመለስ፣ ሳልሳይ ምዕራፍ ንዕን ንርኢ ክነብል እሞ ኣብ ካልኣይ ደለ፣ ካልኣይ ቆሮንቶስ፣ ይቕሬታ፣ ካልኣይ ቆሮንቶስ። እምበኣር ኢሎማ ዘሎ ማስዩ ግናኸ ኢሉ ቁጽሪ 6 እንተጸበበና እኳ ግናኸ እንታይ ኢሉ? እንተጸበበና እኳ ንምጽንናዕኩምን ምድሓንኩምን እዩ ኢሉ ማለት እዩ። እንተተጸናዕና ድማ ነቲ ንሕና እውን እንስቀዮ ዘለና ስቓይ ብትዕግስትኹም ዝጋደል ምጽንናዕኩም እዩ ይብል ማለት እዩ። ስለዚ እንታይ እዩ ድብል ዘሎ ጳውሎስ? ንሕናሲ ነገራት እንተጸበበና እኳ ምጽንናዕ ክመጽእ ከሎሲ እቲ ዘሐጉስ ነገር ግና እቲ ጽንዓትሲ እቲ ትዕግስትኹምሲ ዝጋደለልኩምሲ ምጽንናዕ ኢልዎ። ምጽንናዕሲ ዓብዪ ተጋዳላይ እዩ ማለት እዩ። ዝገርም እዩ። ምጽንናዕሲ ተጋዳላይ እዩ። ይጋደል እዩ። ኣብ ውሽጥና ከጸናንዓናስ ይጋደል እዩ። መንፈስ ቅዱስ ንሱ ምስ መጸ እንታይ ክገብረኩም እዩ? ከጸናንዓኩም እዩ። ስለዚ ናይ ኣምላኽ መንፈስ ኣንተወይ ነጊረኩም እየ። ኣብ ሓዘን ግዜ እንታይ ገይርኒ ማለት እዩ? ኣጸናኒዕኒ። ሕጂ እንታይ ክገብር ማለት እዩ? እቲ መንፈስ ቅዱስ ከጸናንዓና እዩ ዝጋደል። ኣብ ኩሉ ነገራት ከጸናንዓና እዩ ዝጋደል። ነገራት ክመጽእ ከሎስ መጸናንዒ እዩ መንፈስ ቅዱስ፣ መጸናንዒ እዩ። ኦኬ፣ ናብ ክሊክ ክትገብር ኢኻ፣ ናብ ክልተ ሰለስተ ዝኸውን ፓስተር ኣለኻ ዶ? ሓዳሽ ኣርእስቲ ኣላ እንደገና። ኦኬ፣ ብኣምላኽ ዝርከብ ህያው ተስፋን ሓጎስን ማለት እዩ። እዚ ምስ ምጽንናዕ ተተሓዘ እዩ። ኣብ ቀዳማይ ጴጥሮስ ቀዳማይ ምዕራፍ ዘሎ ሓሳብ ንዕኡ ርኢና፣ ምስቲ ግዜ ዘለና ክውድኤ። ካልእ እውን ነይሩ፣ ግን ምስቲ መደባት ዘለና ክንውዲና ማለት እዩ። ኦኬ፣ ኣምላኽ ከጸናንዓና እዩ። ኣብዚ ናይዚ ምድሪ እዚ ነገር ምስ ተወደአ ዘለና ተስፋን ሓጎስን ንዕኡ ኸኣ ክንሪኦ ኣገዳሲ እዩ። እንታይ ኢልዎ ክጅምር ከሎ፣ እሺ ፓስተር? እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣሪምልኩም ዘሎ ርስቲ፣ ብናይ የሱስ ክርስቶስ ትንሳኤ ካብ ምዉታት ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ እንታይ ይኹን? ይባረኽ ክብል ኣሎ። ካብዚ ጴጥሮስ ከኣ እንታይ ይብል ኣሎ? እዚ ከኣ ናይ ምጽንናዕ ተስፋ እዩ። እዚ እውን ንዓና ተዳልዩልና ዘሎ እንታይ እዩ? እንታይ እዩ ተዳልዩልካ ዘሎ? ንምንታይ ኢና ከምዚ ንኸውን ዘለና? ስለምንታይ ኢና በዚ ዝሕለፍ ዘሎ? ሕዳ ኣልና ኣማዕዲና ክንሪኦ ዘለና፣ ብተስፋ ንጽበዮ ዘለና ኣሎ። ንዘይሓልፍ ኢሉ ማለት እዩ። ዘለኣለማዊ፣ ፈጺሙ ዘይሓልፍ፣ ፈጺሙ ኸኣ እንታይ? ዘይረክስ። ዘይረክስ ማለት ከኣ ሕጂ ኸኣ ተተርጒማ ዘላ ድማ ልክዕ ከምታ ናይ ዓንቶይ ዝበልኩኹም እያ። ዘይረክስ ማለት ከኣ ጉቦ ሂብካ ዘይወሃቦ፣ ጉቦ ሂብካ ኣይኮነን ዝእቶ። በቃ ዋጋ ትኸፍለሉ ነገርስ ዋላ ሓንቲ የለን። ባዕልኻ ብኣእምሮኻስ ንኣምላኽ እዚ ስለ ዝገበርኩሉ እየ ኣትየ መታን ኣይትብልን ኢኻ። የለን ከምኡ ዝበሃል ነገር። ኣምላኽ ባዕሉ ብደሙ ዓዲጉ ዘዳለወልና መንግስቲ ኣምላኽ ኣላ። ንጽበያ ዘለና ማለት እዩ። ኣማዕድና ንሪኣ ዘለና። ኧረ ኣሜን። ክብሪ ንኣምላኽ ይኹን። እዚኣ ዘላትና። እሞኸ ዘይጽምሉ፣ ዕምባባታት ክጽምሉ ከሎ፣ ነገራት ክጽምሉ ከሎ፣ ነገራት ክውድኡ ከሎ፣ ናይ ሰባት ተስፋታት ክጽምሉ ከሎ፣ ሃገራት ከጸልትዎ ከለዉ፣ ነገስታት በቃ ኢዶም ክህቡ ከለዉ፣ ኢዱ ዘይህብ ኣምላኽ ፈጺሙ ዘይጽምሉ፣ እዛ መንግስቲ እዚኣ ፈጺማ ዘይትጽምሉ ሓይሊ ዘለዋ፣ ንዘለኣለም እተንብር፣ ደኺመ ዘይብል ኣምላኽ እዩ ተዳልዩ ዘሎ ይብለና ዘሎ። ተስፋ እዩ እዚ ኸኣ። እቲ ርስቲ ብናይ የሱስ ክርስቶስ ትንሳኤ ካብ ምዉታት ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ ይባረኽ። እዚ እኮ ሓያል እኮ እዩ፣ ክጥዕም። ብእውነት እንዳንበብናዮ ከለና ክኣትወና ከሎ ክደግሞ እየ። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣሪምልኩም ዘሎ ርስቲ ያ ኣለና ብሓሳብ ብናይ የሱስ ክርስቶስ ትንሳኤ ካብ ምዉታት ብብዝሒ ምሕረቱ እንታይ ኢልና? ኣቦ ኩሉ ምሕረት ደልና ዓንት ወይ ኣቦ ኩሉ ምሕረት ዝበልና ኣብዚ ኸኣ እንታይ ኢልዎ? ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ እንታይ ይኹን? ይባረኽ። ደጊሙ ኣቦ ጎይታና የሱስ ተጸዊዕዎ ኣሎ። ይባረኽ። ኣቦ ጎይታና የሱስ ክርስቶስ ይባረኽ። ኣቦ ጎይታና የሱስ ክርስቶስ ይባረኽ። እዚ ነምልኾ ኩሉ ግዜ ኣምላኽና ይባረኽ። ኩሉ ግዜ ብሩኽ እዩ እግዚኣብሔር ኣምላኽ። ሃሌሉያ። ክብሪ ንኣምላኽ ይኹን። ኣቦ ጎይታና የሱስ ክርስቶስ። እንታይ እዩ ደጋጊሞም ኣቦ ጎይታና የሱስ ክርስቶስ ዝብሎ? እዚ የሱስ እዚ ኩሉ ግዜ ክእወጅ ወዲ ኣምላኽ ምዃኑ ክንገር ስለ ዘለዎ። ምኽንያቱ ሰባት ወዲ ኣምላኽ ኣይኮነን ኢሎም ስለ ዝእውጁ ኣብ ጽሑፍ የስፍርዎ ኣለዉ። የሱስ ክርስቶስ ወዲ ኣምላኽ ይብሉ ኣለዉ ማለት እዩ። ንሱ ንሞት ስዒሩ ዝተንስአ ወዲ ኣምላኽ ይብሉ ኣለዉ ማለት እዩ። ኣብ ጽሑፋት ኩሉ ዝዛረቡ ዘለዉ ንምንታይ እዩ? ድሕሪ ዳልና ፈጺሞም የሱስ ክርስቶስ ወዲ ኣምላኽ ኣይኮነን ንዝብሉ ሰባት ክርዶም ክትኣቱ ኣለዋ። እሳ እታ ቃል እቲኣ ኣምላኽ የሱስ ክርስቶስ ወዲ ኣምላኽ እዩ ኢሉ እዮም ዝእውጁ ዘለዉ። ስለዚ ንሕና ክንጽሕፍ ከለና ክንዛረብ ከለና የሱስ ክርስቶስ ወዲ ኣምላኽ እዩ። ወልድ ኮይኑ ዝተገልጸ ኣምላኽ ዝኾነ በቲ ዝረኣይ ነገራቱ ግን እንታይ ዝኾነ? ወዲ ኣምላኽ ዝኾነ ኣምላኽና ብሩኽ እዩ። ስሙ ይባረኽ። ህያው ተስፋ ንስኻትኩም ኢልና ሕጂ ነቲ ንሕና ረኣይዎ ሕጂ እንታይ ኢና ተዳሊልና ዘሎ ንረኣዮ ኣሕዋተይ። ተስፋና ዓብዩ እዩ፣ ዘሐጉስ ተስፋ እዩ ዘለና። ብእውነት በዚ ነገር እዚ ጥራይ ኩሉ ግዜ እንዳተጽናዕና ነዛ ቃል እዚኣ ጥራይ እንዳንበብና ሲ ኩሉ ግዜ መዓልቲ መዓልቲ ነዛ ቃል እዚኣ ጥራይ እንዳንበብና ክንብርትዕ ንኽእል ኢና። ነዚኣ ቃል እዚኣ ጥራይ ከነንብባ ኢና። ንስኻትኩም ብሎ ኣነ ኢልና ነእትወሉ ብሓይሊ ኣምላኽ ብእምነት ነቲ ዳሕራይ ዘመን ክገሃዝ ዘለዎ እተዳለወ ምድሓን ተሓልየ ኣለኹ። ኣብ ሓለዋ ኢኻ ዘለኻ ሓወይ። ተሓሊኺ ኢኺ ዘለኺ። ተሓሊኻ ኢኻ ዘለኻ። ኣብ ሓለዋ ኣምላኽ ኢኻ ዘለኻ። ቀጽሪ ኣምላኽ ኣባኻ ኣሎ። ተሓሊኻ ኣለኻ። ኣብ ሓለዋ ኣምላኽ ኢኻ ዘለኻ። ሓለዋ ኣምላኽ ከም ዘየሎ ጌርና ኣይንርኣዮ። ንምንታይ ተሓሊና ኣለና? ነቲ ናይ ዘለኣለም ምድሓን ንዕኡ እንታይ ኮንና? ተሓሊና ኣለና። ጽባሕ ንግሆ ዓለም እንታይ ክትከውን እያ? ክትነድድ እያ፣ ክትሓልፍ እያ፣ ክትጠፍእ እያ። ኣነ ንስኻትኩም ግና ነዚ ምድሓን እዚ እንታይ ኮንና ኣለና? ተሓሊና ኣለና። ኣሜን። ዋው! ኩሉ ግዜ የንብብዋ እዛ ቃል እዚኣ። ኣነ ዝተሓለኹ ሰብ እየ። ንምድሓን ዝተሓለኹ ሰብ እየ። ኣምላኽ ሓልዩኒ ኣሎ። ንምንታይ? ክድሕን። ስለዚ ይብል ኣሎ ማለት እዩ። እቲ ምፍታን እምነትኩም ይብል ኣሎ። ሕጂ እንታይ ኢልዎ? ተሓሊኻ ኢኻ ዘለኻ፣ ኣብ ሓለዋ ኢኻ ዘለኻ። እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ከቢሩ ምእንቲ ክርከብ እንተ ኣድለየስ፣ ሕጂ ብብዙሕ ዓይነት ፈተና ምስ ጎየኹም ብኡ እንታይ ክትኮኑ ኢኹም? ብኡ እንታይ ክትኮኑ? ጽሑፍ እንድዩ። ኩላትና እስከ ንተሓጎስ። ሓጎስ ማለተይ ከምዚ ክሳይ ኣይኮነን። ክትሕጎሱ ኢኹም እስከ ንበል። መዓስ? ብብዙሕ መከራ ብዙሕ ነገር ምስ ሓለፍኩምሲ ብዙሕ ትሓጎስ ኢኹም። እንታይ ስለ ዝኾንኩም? ባዕላትኩም ነቲ ምድሓንኩም ክትወርስዎ ስለ ዝኾንኩም፣ ክትረኽብዎ ስለ ዝኾንኩም። ንዕኡ ምስ ረኣኹም እንታይ ክትኮኑ ኢኹም? ትሕጎሱ ኢኹም ማለት እዩ። እሺ፣ ነቲ ከይረኢኹምዎ እተፍቅርዎ፣ ሕጂ እውን ከይረኢኹምዎ ብኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ነቲ ድማ ምድሓን ነፍሳትኩም ምስ ረኸብኩምዎ ብዘይንገርን ክቡርን ሓጎስ ትሕጎሱ ኢኹም። በቃ ተወዲኡ፣ ኣይንገርን እዩ። ከምቲ ንምጽንናዕ ዝበልናዮ፣ ዓቢ ምጽንናዕ እዩ ናይ እግዚኣብሔር ነገር ክመጽእ ከሎ ዝበልናዮ፣ እቲ ሓጎስ ከዓ በቃ ዓቢ እዩ። በቃ እንድዒ ብኸመይ ጌርና ከም ንገልጾ ኣነ ኣይፈልጥን። ከመይ ኢና ክንከውን ኣይርድኣንን። በቃ ነቲ ሓጎስ ሲ ምሽ ኣለኩም ሓደ ሓደ ዘሐጉሰካ ነገር ኣሎ፣ ምሽ በቃ ፍንጭሕ ደብለካ ነገር እሞ፣ ግን እታ ፍንጭሕታ ሲ እንታይ እያ? ሓጻር እያ ማለት ትኸይድ በቃ እያ ሓጻር እያ። እዚ ግን ይብል ኩሉ ግዜ ፍንጫሕታ እዩ፣ ኩሉ ግዜ ሓጎስ እዩ፣ ኩሉ ግዜ ዕልልታ እዩ፣ ኩሉ ግዜ ባህ እናበለና ክንነብር ኢና፣ ኩሉ ግዜ እናተሓጎስና ክንነብር ኢና። ኣምላኽ ነዚ ሓጎስ እዚ እዩ እንታይ ጌርና ዘሎ? ዓቒሩና ዘሎ። ስለዚ ብዝተሓለፈ ይተሓለፍ፣ ብዝተፈላለየ መገዲ ንኺድ፣ ዝወረደ እንተወረደ ሓደ ነገር ኣለና ማለት እዩ። ዘሐጉስ ዜና እዩ፣ ዘሐጉስ ብስራት፣ ዓቢ ሓጎስ ተዳልዩልና ኣሎ። ኣምላኽ ይመስገን። ክብሪ ንኣምላኽ ይኹን። እግዚኣብሔር ይመስገን። መንፈስ ኣምላኽ እንዳወደ እዩ ዘሎ መስለኒ። ከምኡ ኮይኑ ይስምዓኒ ኣሎ። ካልእ ነገር ተዳልየ ኣለኹ፣ ተዳልየ ነይረ፣ ግን እግዚኣብሔር በቲ መንፈስ ኣምላኽ ተመሪሕና ክንከይድ ጽቡቕ ስለ ዝኾነ ክብሪ ንኣምላኽ ይኹን። ብዙሕ እውን ተሪፍልና ኣሎ ኢለ ይኣምን። ኣምላኽ ይመስገን። ክብሪ ንእግዚኣብሔር ይኹን። ኣሜን፣ ኣሜን፣ ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እግዚኣብሔር ይመስገን።